ከመይ ተምስዩ? እዚ ኣስመራ ዝመደበሩ ኣገልግሎት ቴሌቪዥን ኤርትራ እዩ። ዜና ሒዝና ቀሪብና ኣለና። ኣቕራብ ዜና ሳምሶን ሃይለ። ክሳብ ፍጻመ ምክትታልኩም ዕድም። ኣርእስተ ዜና። ሎሚ ብዝተገብረ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ኣብ ዝተፈላለየ ዓውድታት ወፍሪ ዝገበሩ መንእሰያት ዝምስገን ገስጋስ ኣመዝጊቦም። ሓረስቶት ዓተከሌዛን ፍርያምነት መሬቶም ክብ ንምባል ኣድማዒ ስራሕ ይዓሙ ኣለዉ። ኢራን ንምምዕባል ኒውክሌሳዊ መዓላ ዝውዕል ዩራንየም ናብ 60 ሚእታዊት ክብ ከም እተብሎ ኣፍሊጣ። ሓያሎ ሃገራት ብጆንሰን ኤንድ ጆንሰን ዝማዕበለ ክታበት ጸረ ኮቪድ-19 ኣወንዚፈንኦ። ኣሜሪካ ኣብ ኣፍጋኒስታን ተዋፊሩ ዘሎ ሰራዊታ ክሳብ 11 መስከረም ክወጽእ ምዃኑ ኣፍሊጣ። ሓበሬታ ካብ ሚኒስትሪ ጥዕና። ሎሚ 14 ሚያዝያ ኣብ መወሸቢ ማእከላት ዞባ ጋሽ ባርካ ብዝተገብረ ናይ ላቦራቶሪ ምርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጾም። ንሳቶም ድማ ሓሙሽተ ኣብ ኣዲባራ፣ ሓሙሽተ ድማ ኣብ ግርማይካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 40 ኣብ ዞባ ጋሽ ባርካ፣ ክልተ ኸኣ ኣብ ዞባ ደቡብ፣ ብጠቕላላ 42 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3479 በጺሑ ኣሎ። 3273 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 196 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ሚያዝያ 2021። ኣብ ዞባ ዓንሰባ ኣብ ዝተፈላለየ ዓውድታት ወፍሪ ዝገበሩ መንእሰያት ዝምስገን ገስጋስ ከም ዘመዝገቡ ገሊጾም። ወኪል ኤሪና ዩሱፍ እድሪስ ንዘዳለዎ ጸብጻብ ሙሴ ቦኽረጽዮን ከቕርቦ እዩ። ኣብ ዞባ ዓንሰባ ብዝተፈጥረሎም ምቹእ ሃዋህውን ብዝተገብረሎም ደገፍን ኣብ ዝተፈላለዩ ዓውድታት ወፍሪ ዝገበሩ መንእሰያት ጠለባት ሕብረተሰቦም ብቐረባ ኣብ ምምላእን ማሕበረ ቁጠባዊ ህይወቶም ኣብ ምምሕያሽን ዝምስገን ገስጋስ ከም ዘመዝገቡ ገሊጾም። ኣብ ከተማ ከረን ትካል መፍረ ብሊኮቲ፣ ቱቦን ማቶኔላን ዝውንን መንእሰይ ዓሊ ሕመድ ኣሰናይ ዝተፈላለየ ማሽናት ኣዋዲዱ ኣብ ምድላው ናውቲ ህንጻን ቀረብ ንትሕተ ቅርጺ ዘገልግል መሳርሒታትን ይነጥፍ ከም ዘሎ ብምግላጽ፣ ድሮ ገለ ካብቲ ካብ ወጻኢ ዝኣቱ ዝነበረ ፍርያት ንምትካእ በቒዑ ከም ዘሎ ኣረዲኡ። እዚ ትካል እዚ ናይ ቱቦ፣ ናይ ብሎኬቲ፣ ናይ መተኔላ፣ ናይ ኮፍ መበሊ፣ ናይ ሽቓቕ፣ ባዞታት፣ ናይ ፊዮሪ፣ ዓበይቲ ቱቦታት ክሳብ ናይ ቢንቶታት ዘጠቓልል እዩ ዝፍሪ እዚ ትካል እዚ። ሕጂ ቀንዲ ዓሚል ዝበሃል ንሕና ኣብ ከተማና ምምሕዳር ከተማ ከረን እዮም። እዚ ናይ ረሳሕ ፈሳሲ ማይ፣ እዚ ናይ ማይ በላ ቀጻሊ ዓመት መጸ ክራማት ስለ ዝበላሾ ንሕና ቀንዲ ዓማዊልና እሶም እዮም። ካልእ ከኣ ህዝብን ካልእ ከኣ ተገልጋሊ ናይ ዞባ ዓንሰባ ብምልኡ ናይ መንግስቲ ናይ ዝኾነ ትካላት ዓሚል ናትና እዩ። ኣብ ዝተፈላለየ ዕድመ ዝርከቡ ዘኽታማትን ጽጉማትን ሰልጢኖም ነብሶም ክኽእሉ ዓቕሙ ዘፍቀዶ ኣበርክቶ ከም ዝገብር ዝሓበረ መንእሰይ ዓሊ፣ ኣብ መጻኢ ዘለዎ ሕጽረታት ብምፍታሕ ሓደስቲ ንጥፈታት ብምትእትታውን ነቲ ስራሕ ንምምዕባልን መደብ ከም ዘለዎ ኣፍሊጡ። ሰራሕተኛታት እታ ትካል ብግደኦም ዝቐሰምዎ ሞያዊ ፍልጠትን ተመክሮን ኣብ ህይወቶም መሰረታዊ ለውጢ ከም ዘምጽኡ ገሊጾም። ኣቐዲሙ መጻሕፍቲ ብምድራስን ብምትርጓምን ዝነጥፍ ዝነበረ፣ ኣብዚ እዋን እዚ ግን ኤራት ዝሰምያ ቤት ማሕተም ኣብ ከተማ ከረን ከፊቱ ዘሎ መንእሰይ ናስር ኣኖር ብወገኑ፣ በጺሕዎ ዘሎ ደረጃ ውጽኢት ጻዕሩን ምትብባዕ ኣካላት መንግስትን ከም ዝኾነ እዩ ዝገልጽ። ንነፍስኻ ሰብ ምስ ኮንካ ኢኻ ነታ ሃገር ተበርክተላ እኮ። ንነፍስኻ ፍልጠት ክትዓጥቕ ኣለካ፣ ሞያ ክትዓጥቕ ኣለካ፣ ዓቕሚ ክህልወካ ኣለዎ። ብንእሽተይ ንእሽተይ ኣብስታክል ወይ ንእሽተይ መዓንቀፊት ወይ ስታይ ተረኺባ ኢልካ ተስፋ ከይቆረጽካ ሓይሊ እንተጌርካ፣ እታ ሃገር ሓይሊ ኣለዋ ማለት እዩ። ድምር እዩ ናይታ ሃገር ኮይኑ ዝስማዓኒ። እቲ ዕድል ኣሎ፣ ኣይትመሃር ዝበሃለና ሰብ የለን። ቤት ትምህርቲ ኣላ፣ ናይ ሞያ ኣሎ፣ ናይ ካልእ ኣሎ። ሕጂ እቲ መንእሰይ እንታይ ተጠቒሙ፣ ንነፍሱ እንታይ ጽዒሩ፣ እንታይ ኣፍርዩ? እዚኣ እታ ድምር ውጽኢት ናሳ ኮይና ትስምዓና። መንእሰይ ናስር ኣስዒቡ፣ መንእሰያት ኣብ ከባቢኦም ዘሎ ጸጋታት ብግቡእ ኣለልዮም ተበግሶታት ምስ ዝወስዱ፣ ምምሕዳራትን ዝምልከቶም ኣካላት ድማ ዘድሊ ደገፍ ምስ ዝገብሩሎም፣ ኣድማዒ ንጥፈታት ክሳለጥ ከም ዝከኣል ሓቢሮም። ሓረስቶት ዓተክሬዛን ፍርያምነት መሬቶም ክብ ንምባል ሰፊሕ ሱታፌ ዘለዎ ወፈራታት የሰላስሉ ኣለዉ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ሓረስቶት 11 ምምሕዳራት ከባቢ ንኡስ ዞባ ዓዲ ተክሌዛን ብውልቃውን ሓባራውን ተበግሶታት ፍርያምነት መሬቶም ክብ ንምባል ኣብ ምድልዳል፣ ምድኳዕ፣ ምንቃልን ምልስላስን ዘተኮረ ወፈራታት የሰላስሉ ኣለዉ። ብርኩት ምህርቲ ውጽኢት ሓያል ጻዕርን ንጡፍ ተሳትፎን እዩ ዝበሉ ተሳተፍቲ፣ ከንቱ ዝፈስስን ዝባኽንን ዝነበረ ማይን ሓመድን ኣብ ረብሖኦም ብምውዓል እቶታውነቶም ንምስሳን ኣበርቲዖም ይሰርሑ ከም ዘለዉ ገሊጾም። ኩሉ ግዜ ካብ ሕርሻ እንዲና ንጥቀም። ንሕና ካብ ሕርሻን መጓሰን ምንጪ ናህና ከኣ እዛ ዲጋ እያ። ከባቢ ዲጋና እንድሕር ረጊኡ፣ እቲ ማያት እንድሕር ተዓቂቡ፣ ድበት ከይመልአት ንሳ ከኣ እንድሕር ጸኒሓ፣ ንሕና እንድሕር ሓጊዝናሲ፣ ኩሉ ግዜ እቲ ፍርያምነት ምህርቲ መሬትና ክንጥቀመሉ ኢልና ኢና ሓሲብና ማለት እዩ። ህዝብና ከኣ ነዚ ስራሕ እዚ ብልቢ ተቐቢልዎ፣ ብሞራልን ሕልናን እንዳሰርሐ ክሳብ ሕጂ ብትብዓት ዝሰርሓሉ ኣሎ ማለት እዩ። ዳርጋ 40 መዓልቲ ከባቢ ሰሪሕና ክንኸውን ንኽእል እብል ኣነ። ሓደ ግዜ ብጽርግያ ዓተከሌዛን ንዋራ፣ ካብኡ ከዓኒ ካብ ዋራ ከኣ ንኣንገተይ ገጽና ጽርግያ ንሰርሕ ነይርና። ብድሕሪኡ እዛ ዲጋና ደበት ተመሊኣ ተባሂሉ ኣጽዒቕና ኣብዚ ሕጂ ንግሆ ንግሆ ኣብዚ ገጽና ንወፍር ኣለና። ስለምንታይ ጥቕምና ፈሊጥና። ሓደ እቲ ዲጋና ድበት ከይምላእ ኢልና፣ ካልኣይ ደረጃ ከዓኒ ካብ ግራትና ንረኽቦ እቶት ስለ ዘለና። ዘለና ኣብዚ ልዕሊ ዲጋ ኮይኑ ኣብ ሕርሻ ማለት እዩ። ናይ ሕርሻ ኣሎ፣ ዘይሕረስ ቦታ እውን ኣለዎ። ነዚ ሕጂ እቲ ገፈፋ ኩሉ ግዜ ሒዝዎ እቲ ማይ ውሒጅ ናብቲ ዲጋ ይወርድ። ሕጂ ሓመድ ማይ ንምዕቃብ ንኩሉ እዚ እንዳሕረ ሸሪዕናዮ ውሕስነት ነቲ መግብና እውን ውሕስነት ኣለዎ እቲ ሕርሻ ማለት እዩ። ቀዳምነት ነቲ ሕርሻ እዩ፣ ከም ካልኣይ ከኣ እቲ ዲጋ ድበት ኣይመልእን እዩ እንዳሕረ ዓጊትናሉ ማለት እዩ። እቲ ካብዚ ወሪዱ ሒዝዎ ዝኸይድ ውሕጅ ኣብቲ ግራት ዝግ እንዳለ እቲ ግራት ከኣኒ ማይ ይዕቅብ፣ ዋላ እቲ ሓመድ እውን ተባሕጒጉ ከይኒ ናብኡ ዝግ እዩ ድብል ማለት እዩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋልደት ገብረብርሃን ኣብ ዝሃቦ ሓበሬታ፣ እቲ ማእቶት ኣብ ኩለን ምምሕዳራት ከባቢ እኳ እንተተኻየደ፣ ብፍላይ ኣብ ምምሕዳራት ከባቢ ዋራ፣ ደቀምሓረ፣ ደቂ ዘርኡ፣ ሽንድዋ፣ መዓልዲን እምባደርሆን ኣዝዩ ኣድማዒ ምንባሩ ብምጥቃስ፣ ኣብ መዓልድን ደቂ ዘርኡን ጥራይ 14,520 ሜትሮ ቅናታዊ ዛላታት ኣብ ጎቦታት፣ ልዕሊ 140,000 ሜትሮ ዛላታት ድማ ኣብ መሬት ሕርሻ ከም እተሰርሐ ሓቢሩ። ኣብዚ ንኡስ ዞባና ናይ ብሓቂ ምምሕዳር ኮነ ህዝቢ፣ ሕርሻ፣ ኩሉ ዝምልከቶ ኣካል ነቲ ስራሕ ንምድፋዕ ኣበርክቶ ነይርዎ እዩ ማለት እዩ። ህዝቢ ድማ ብጣዕሚ እዩ ዝምስገን ስራሕ እዩ ሰሪሑ ዘሎ። ስለዚ እዚ ዝተሰሪሑ ዘሎ ማይን ሓመድን ብግቡእ እንድሕሪ ዓቂብና ከኣ ኣብቲ ዝመጽእ ዘሎ ክራማት ነቲ ምህርትና ሓፍ ከብሎ እዩ ዝብል ተስፋ ኣለና ማለት እዩ። እቲ ብምብዝሑ ከትሪ ንሰርሖ ኣብ ልዕሊ ዲጋታት ኣብ ማይ ኩዖታት ዝዓለመ ነቲ ካብ ድበት ካብ ካልእ ንምክልኻል ማለት እዩ። እቲ ከትሪ እቲ ዛላ ንብሎ ዘለና ድማ መሬት ሕርሻ ኮይኑ ብግቡእ ማይን ሓመድን ንምዕቃብ ጽግኢ ብብዝሒ ኣለና ኣብ ምምሕዳር ከባቢ ደቀምሓረ ከምኡ ኣብ ደቂ ዘርኡ ኣብ ዋራ ጽግኢ ኣለና። እዚ ጽግኢ እዚ ሕጂ እንታይ ማለት እዩ? ናይ ብሓቂ ኣገዳሲ ዝኾነ ተኣሽሙ እዩ። እዚ ንምህርትና ሓፍ ከብሎ እዩ ዝብል ግምት እዩ ዘለና። ካሊእ ማይ ሃሪሙ ስለ ዘሎ እውን ብግቡእ ተነቒሉ ኣሎ እቲ ግራት፣ እቲ ናይ ሕርሻ መሬት ማለት እዩ። ስለዚ ምስ ሰናይ ክራማት እንተሂብና ናይ ብሓቂ ካብቲ ዝሓለፈ ዓመታት ብግቡእ ማይን ሓመድ እንድሕር ዓቂብካ ሲ ዝያዳ ምህርቲ ኢኻ ትጽበ ማለት። ስለዚ ናይ ሎሚ ዓመት ምህርትና ክብ ክብል እዩ ዝብል ግምት እዩ ዘለና ንሕና ማለት እዩ። እቲ ዕማም ምፍዋስ ማይ ኩዖታት፣ ዲጋታትን ሓጽብታትን እውን ከም ዘጠቓልል ዝጠቐሰ ኣቶ ተስፋልደት፣ ድሮ ኣብ ልዕሊ ዲጋታት ዋራ፣ ደቂ ዘርኡ፣ ደቀምሓረን መዓልድን 3,850 ሜትሮ ኪብ ከትርታት ከም እተሰርሐ፣ ምስ ምጅማር ዝናብ ኣዝመራ ድማ 187 ሄክታር ክጽጋእ እንከሎ፣ ኣስታት 80 ሄክታር ከም እተነቕለ፣ 100 ሄክታር ድማ ከም እተደኩዐ ኣነጺሩ። ኣነ በዚ ኣጋጣሚ እዚ ንሓረስቶት ነዚ ዝሰርሕዎ ዘለዉ ምዕቃብ ማይን ሓመድን ኣብ ነፍሲ ወከፍ ከባቢታት ገና ከይሰልሰዉ ክሳብ ምዝራእ ዝበጽሕ ክሓርሱን ማይን ሓመድን ክዕቅቡን ብግቡእ ክዛልዩ ጥራይ ኣነ ተኣሽሙ ዝገብር። ምኽንያቱ ሓደ ሓረስታይ ማይን ሓመድን እንተዘይዓቂቡ ምህርቱ ብኡ መንጽር ከንቆልቁል ስለ ዝኽእል ነዚ ተረዲኦም ማይን ሓመድን ብግቡእ ክዕቅቡ፣ ዘኹዑ ከደኩዑ፣ ክሮፕ ሮቴሽን ማለት እዚ ዑደት እንታይ ሽሙ እንዳገበሩ፣ እዚ ናይ ምቅያር ዘርኢ እንዳገበሩ ከካየድ በዚ ኣጋጣሚ እዚ ንህዝቢ የዘኻኽር ማለት እዩ። ሓላፊ ቁጠባዊ ልምዓት ኣቶ ከሰተ ግደ ብወገኑ፣ እቲ ካብ ወርሒ ጥሪ 2021 ኣብ መላእ እቲ ንኡስ ዞባ ዝተጀመረ ልምዓታዊ ወፈራታት ምዕቃብ ማይን ሓመድን ሳላ ዕዙዝ ተሳትፎ ህዝቢ፣ ምትሕብባር ሞያውያን ሕርሻን ውህደት ምምሕዳራትን ኣዝዩ ኣድማዒ ከም ዘሎ ገሊጹ። ዛላ ኣብ መሬት ሕርሻ ኣለና። ከትርታት ኣብ ሩባታት ኣለና። ምፍዋስ ማይ ኩዕተት ከኣ ኣብዚ ኣብ ሰለስተ ዓይነት ኣተኲርና ኢና። ምጽጋን ጽርግያ እውን ኣካይድና ኢና። ሕጂ ኣርባዕተ ዓይነት ስራሓት ኢና ንሰርሕ ዘለና። እቲ ብዝያዳ ጸቒጥና ንደፍኣሉ ዘለና ኣብዚ ዓመት እዚ ግን ኣብ መሬት ሕርሻ እዩ። እቲ ዝበዝሐ ሰሪሕናዮ ዘለና እውን እቲ ክረአ ከሎ ኣብ መሬት ሕርሻ ኢና ኣተኲርና ንሰርሕ ዘለና። ምኽንያቱ ከምቲ ቀዲመ ዝበልክዎ፣ ሓረስታይ ናትና ሲ ኣብታ ንእሽተይ መሬት ዘላቶስ ብኸመይ ገይሩ እቶታውነቱ ኣዕብዩ ንነብሱ ክኸውን ይኽእል፣ ነብስኻ ኮንካ ከኣ ንኻልእ ክትከውን ስለ ዘይክእል፣ መጀመርያ ከመይ ኢሉ ነብሱ ክእል ዝብል ዕላማ ተባሂሉ ኣብቲ መሬት ናይ ሕርሻ ኢና ኣተኲርና ንሰርሕ ዘለና። ዜና መስዋእቲ። ኣብ ሚኒስትሪ ዜና ዳይረክተር ምምሕዳርን ፋይናንስን ገዲም ተጋዳላይ ርእሶም ፍስሃየ ትማሊ 13 ሚያዝያ ኣብ መበል 70 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መጋቢት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ርእሶም ፍስሃየ ብቐጥታ ኣብ ክፍሊ ዜና ዝተመደበ ካብ ቀዳሞት መስረትቲ ኣካል ስእሊ ህዝባዊ ግንባር እዩ። ገዲም ተጋዳላይ ርእሶም ፍስሃየ ካብ 1977 ክሳብ ናጽነት 1991 ታሪኽ ሓርነታዊ ቃልሲ ህዝቢ ኤርትራ ብስእሊ ንምስናድ ብሉጽን ነባርን ስራሕ ዝፈጸመ ሓርበኛ እዩ። ገዲም ተጋዳላይ ርእሶም ድሕሪ ናጽነት ካብ 1991 ክሳብ ዕለተ መስዋእቱ ኣብ ዝተፈላለያ ክፍልታት ሚኒስትሪ ዜና ክሳብ ብደረጃ ዳይረክተር ጨንፈር ሃገርን ህዝብን ዘሰከምዎ ሓላፍነት ብልዑል ተወፋይነት ዝፈጸመ ዜጋ እዩ። ገዲም ተጋዳላይ ርእሶም ፍስሃየ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 14 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዜና ብመስዋእቲ ገዲም ኣባሉ ተጋዳላይ ርእሶም ፍስሃየ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። መንግስቲ ኢራን ንመጠን ምምዕባል ኒውክልየሳዊ መዓላ ዝውዕል ዩራንየም ናብ 60 ሚእታዊት ክብ ከም ዘብሎ ኣፍሊጡ። ፕረዚደንት ኢራን ሓሰን ሩሓኒ ሎሚ 14 ሚያዝያ ኣብ ዝሃቦ መግለጺ፣ ከም መልሰ ግብሪ ናይቲ ብ11 ሚያዝያ ኣብ ኒውክልየሳዊ መሳለጥያ ናታንዝ ዝተፈጸመን ሓይሊ ኤሌክትሪክ ከም ዝቋረጽ ዝገበረን ኒውክልየሳዊ ሽበራ፣ ሃገሩ ኣብቲ ማእከል ንዝርከብ 1000 ዝኸውን ዘመናዊ መሳርሕታት መማዕበሊ ዩራንየም ናብ ንጡፍ ስራሕ ከም እትመልሶ ሓቢሮም። ኢራን ኒውክልየሳዊ ኣጽዋር ናይ ምውናን ይኹን ምምዕባል ጥሙሕ ከም ዘይብላ ዝጠቐሰ ፕረዚደንት ሩሓኒ፣ እቲ ንገስጋስ ኒውክልየሳዊ መደባት ሃገሩ ንምጉንዳብ ዝተኻየደ ሸርሒ ብእስራኤል ተፈጺሙ ኢሉ ከም ዝኣምን እዩ ገሊጹ። ኣሃዱታት ጸጥታ ዝምልከቶም ኣካላትን እቲ መጥቃዕቲ ብመን ከም እተፈጸመ ምስ ኣረጋገጹ፣ ሃገሩ ተሪር መልሰ ግብሪ ከም እትህበሉ ፕረዚደንት ሩሓኒ ኣብ መግለጺኡ ኣፍሊጡ። ኣብቲ ኣብ 2015 ዝተበጽሐ ኒውክልየሳዊ መደባት ኢራን ዝምልከት ስምምዕ ዝኸተማ ሃገራት ኤውሮጳ፣ እዚ ኢራን ከም እትወስዶ ዝገለጸቶ ሓድሽ ስጉምቲ፣ ነቲ ስምምዕ ብልዑል መጠን ዝጥሕስ ምዃኑ ብምጥቃስ፣ መልሰ ግብሪ ከም ዝህባሉ እየን ዝሕብራ። በዚ ድማ ንምምላስ ኣሜሪካ ናብቲ ስምምዕን ምርግጋጽ ተግባራውነት ስምምዕን ብዝምልከት ኣብ ዝመጽእ ሰሙን ኣብ ከተማ ቪየና ክቕጽል ዝተወጠነ ኣኼባ ኣብ ምልክት ሕቶ ኣትዩ ኣሎ። ኢራን ተግባራውነት ናይዚ ንጉዳይ ኒውክልየሳዊ መደባታ ብዝምልከት ምስ ሓያላን ሃገራት ዝተበጽሐ ስምምዕ ንምርግጋጽ ንዝካየድ ዘሎ ኣኼባ ከም እትድግፎ እያ እትገልጽ። ብኣሜሪካዊ ኩባንያ መፍረ መድሃኒት ጆንሰን ኤንድ ጆንሰን ዝማዕበለ ክታበት ጸረ ኮቪድ-19 ናይ ደም ምርጋእ ሳዕቤናት ከም ዘለዎ ዘረጋግጽ ጥዕናዊ ጭብጥታት ድሕሪ ምርካቡ ሓያሎ ሃገራት ኣወንዚፈንኦ። በዓል መዚ ምቁጽጻር ብቕዓት መግብን መድሃኒትን ኣሜሪካ ማለት FDA ትማሊ 13 ሚያዝያ ኣብ ዘውጽኦ መግለጺ፣ ካብ ዝተዓደለ 6.8 ሚልዮን ብልቃጥ ኣብ ሽዱሽተ ናይ ደም ምርጋእ ሳዕቤናት ከም እተራእየ ብምንጻር፣ ኣድላይ መርመራታት ክሳብ ዝካየድ ኣወንዚፍዎ ከም ዘሎ ሓቢሮም። ሓያሎ ሃገራት ኤውሮጳ፣ ደቡብ ኣሜሪካን ኤስያን ተመሳሳሊ ስጉምቲ ከም ዝወሰዳ ድማ ተቓሊሖም። ሪፓብሊክ ደቡብ ኣፍሪቃ እውን ተመሳሳሊ ስጉምቲ ወሲዳ ኣላ። ብብሪጣንያዊ ኩባንያ ኣስትራዜንካ ዝማዕበለ ጸረ ኮቪድ-19 ክታበት እውን ተመሳሳሊ ናይ ደም ምርጋእ ሳዕቤን ከም ዘለዎ ድሕሪ ምርግጋጹ፣ ሓያሎ ሃገራት ናይ ምውንዛፉ ስጉምቲ ከም ዝወሰዳ ዝጠቕሱ ጸብጻባት፣ ገለ ሃገራት ኤውሮጳ ድሕሪ ዘካየደኦ ጽዑቕ መርመራታት ካብ 60 ዓመት ንላዕሊ ዝዕድሚኦም ጥራይ ክኽተብዎ ከም ዘፍቀዳ ይሕብሩ። እዚ ብሃገራት ምዕራብ ኣብ ዝማዕበለ ጸረ ኮቪድ-19 ክታበት ዝተራእየ ሳዕቤናት ኣብ ክታበት ንዝነበረ ምትእምማን ኣዝዩ ከም ዘንቆልቁል ገይርዎ ምህላዉ ዝሕብሩ ጸብጻባት ጥዕና፣ ዜጋታት ናይተን ወፍሪ ክታበት ኣበጊሰን ዘለዋ ሃገራት ካብ ምኽታብ ክሕንግዱ ይረኣዩ ከም ዘለዉ ይገልጹ። ኣብዚ እዋን እዚ ዛጊት ሳዕቤናት ዘይተራእዮ ዘሎ ብሩስያ ዝማዕበለ ስፑትኒክ 5 ጸረ ኮቪድ-19 ክታበት ዝለዓለ ጠለብ ረኺቡ ምህላዉ ይሕበር። ምምሕዳር ፕረዚደንት ጆ ባይደን ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ክሳብ 11 መስከረም 2021 ብምሉኡ ክወጽእ ምዃኑ ኣፍሊጡ። እቲ ናይ ምስሓብ መደብ ኣብ ዝመጽእ ወርሒ ጉንበት ክትግበር ኣብ ስምምዕ ተበጺሑ እኳ እንተነበረ፣ ብጸጥታዊ ምኽንያት ከም እተናውሐ እዮም ሰብ መዚ ምምሕዳር ፕረዚደንት ባይደን ገሊጾም። እቲ ውጥን ተግባራዊ ምስ ዝኸውን፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተጀመረ ዲፕሎማስያዊ ተበግሶ እወታዊ ውጽኢት ክርከቦ ከም ዝኽእል ይእመት። ኣብ መንጎ ክልቲኦም ወገናት ኣቐዲሙ ዝተኻየደ ዘተ ዝጥቀስ ውጽኢት ከም ዘይተረኽቦ ዝጠቕሱ ጸብጻባት፣ ዝመጽእ 24 ሚያዝያ ኣብ ቱርኪ ተወሳኺ ርክብ ከካይዱ መደብ ኣሎ። ይኹን እምበር፣ ጣሊባን ኣብ ኣፍጋኒስታን ዓስኪሩ ዘሎ ግዳማዊ ሰራዊት ከይወጸ ኣብቲ ዘተ ከም ዘይሳተፍ ይገልጽ ኣሎ። ኣብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ወተሃደራውን ጸጥታውን ቅልውላው ኣፍጋኒስታን ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብዚ እዋን እዚ ኣብ ኣፍጋኒስታን ኣስታት 2500 ወተሃደራት ከም ዘለዋ ይግለጽ። እታ ሃገር ኣብዚ ናይ ኣስታት 20 ዓመታት ወተሃደራዊ ወፍሪ ከቢድ ሰብኣውን ቁጠባውን ክሳራታት ከም ዘጋጠማ ጸብጻባት ይሕብሩ። ኣብ ሞዛምቢክ ብሰንኪ ጸጥታዊ ቅልውላው ኣስታት 1 ሚልዮን ሰባት ህጹጽ ናይ መግቢ ረድኤት ከም ዘድልዮም ዓለማዊ ውድብ መግቢ ኣብዚ ቅንያት እዚ ኣብ ዘውጽኦ ጸብጻብ ሓቢሩ። ዝበዝሑ ካብቶም ግዳያት ተደጋጋሚ ሽበራዊ ተርእዮታት ኣብ ዝፍጸመሉ ዘሎ ሰሜናዊ ክፋል ሞዛምቢክ ዝተመዛበሉ ምዃኖም ዝገለጸ እቲ ውድብ፣ ንምርድኦም ልዕሊ 80 ሚልዮን ዶላር ህጹጽ ደገፍ ከም ዘድሊ ኣረዲኡ። ዓለማዊ ውድብ መግቢ ኣብ ሰሜናዊ ክፋል ሞዛምቢክ ከካይዶ ዝጸንሐ ንጥፈታት ብጸጥታዊ ምኽንያት ክውንዝፎ ከም ዝኽእል ዝሓለፈ ቀረባ መዓልታት ምእማቱ ይዝከር። ፈረንሳዊ ኩባንያ ዕደና ነዳዲ ቶታል ኣብ ሰሜናዊ ሞዛምቢክ ከካይዶ ዝጸንሐ ንጥፈታት ብተመሳሳሊ ምኽንያት ከም ዝወንዘፎ ኣይርሳዕን። ኣብቲ ከባቢ ኣብ መንጎ ሰራዊት መንግስትን ምስ ዳዕሽ ምትእስሳር ዘለዎም ዕጡቓትን ብዝካየድ ዘሎ ውግእ ህይወት ብዙሓት ሰባት ከም ዝጠፍአ ጸብጻባት ይሕብሩ። ኣብቲ ከባቢ ንእትርከብ ወደባዊት ከተማ ፓልማ ንምቁጽጻር ኣብ ዝሓለፈ ቀረባ ሳምንቲ ጽዑቕ ውግእ ክካየድ ከም ዝጸንሐ ዝፍለጥ እዩ። ኤውሮጳዊ ሕብረት ንሓያሎ ሰብ መዚ ኢራን ኣብ ጸሊም መዝገብ ድሕሪ ምስፋሩ፣ ኢራን ምስቲ ሕብረት ኣብ ዝተፈላለየ መዳያት ከተተግብሮ ዝጸንሐት ምትሕግጋዝ ከም እተቋርጾ ኣፍሊጣ። ነቲ ናይ እገዳ ስጉምቲ ዝኾነነ መንግስቲ ኢራን፣ ሃገሩ ኣብ ምግታእ ሽበራ፣ ምቁጽጻር ዕጸ ፋርስን ካልኦት ጉዳያትን ምስቲ ሕብረት ዝጸንሓ ናይ ምትሕግጋዝ ውዕል ክትስርዞ ምዃና ሓቢሩ። ኤውሮጳዊ ሕብረት ኣብ ልዕሊ ዝተወሰኑ ሰብ መዚ ኢራን ዘጽደቖ ሓድሽ እገዳ፣ እቶም ሰብ መዚ ናብ ኤውሮጳ ከይገሹ ዝኽልክልን ሕሳባቶም ዘደስክልን ምዃኑ ተፈሊጡ። እዚ ሓድሽ እገዳ ኣብ 2015 ንዝተበጽሐ ኒውክሌሳዊ ስምምዕ ኢራን ንምውሓስ ተጀሚሩ ንዘሎ ዲፕሎማስያዊ ተበግሶ ብኣሉታ ከይጸልዎ ስግኣት ኣሎ። ኣሜሪካ ንቁጽሪ ናይቲ ኣብ ጀርመን ተዋፊሩ ዘሎ ሰራዊታ ብ500 ክብ ክተብሎ ምዃና ኣፍሊጣ። ምምሕዳር ፕረዚደንት ዶናልድ ትራምፕ ነቲ ቁጽሪ ብ12,000 ከጉድሎ መደብ ከም ዝነበሮ ዝፍለጥ ኮይኑ፣ ጸሓፊ ምክልኻል ኣሜሪካ ሎይድ ኣውስቲን ግና ሃገሩ ቁጽሪ ሰራዊት ናይ ምንካይ መደብ ከም ዘይብላ ትማሊ 13 ሚያዝያ ምስ ሰብ መዚ ጀርመን ኣብ ዘካየዶ ርክብ ሓቢሮም። እዚ ናይ ምውሳኽ መደብ ንወተሃደራዊ ዝምድና ክልቲኤን ሃገራት ዘነጽር ምዃኑ ኣብቲ ኣብ ከተማ በርሊን ዝተኻየደ ርክብ ተገሊጹ። ኣሜሪካ ኣብ ኣህጉር ኤውሮጳ ዓሰርተታት ኣሽሓት ወተሃደራት ኣዋፊራ ከም ዘላ፣ ልዕሊ 36,000 ካብዚኣቶም ድማ ኣብ ጀርመን ዝዓስከሩ ምዃኖም ጸብጻባት ይጠቕሱ። እቲ ሰራዊት ኣሜሪካ ምስ ሃገራት ኤውሮጳ ዘለዋ ወተሃደራውን ጸጥታውን ዝምድና ንምውሓስ ኣገዳሲ ተራ ከም ዝጻወት እዩ ዝግለጽ። ፈረንሳ ለብዒ ሓድሽ ጅር ኮሮና ቫይረስ ንምግታእ ካብን ናብን ብራዚል ክተካይዶ ንጸንሐት በረራ ከም ዝወንዘፈቶ ኣፍሊጣ። ክኢላታት ጥዕና ፈረንሳ 6 ሚእታዊት ናይቲ ካብ ዝሓለፈ ወርሒ መጋቢት ኣብ ሃገሮም ዝተመዝገበ መልከፍቲ ሓድሽ ጅር ኮሮና ቫይረስ ምዃኑ እዮም ክገልጹ ጸኒሖም። እዚ ሓድሽ ጅር ብደረጃ ዓለም ንመጠን መልከፍትን ሞትን ኮቪድ-19 ከም ዘንሃሮ እቶም ጸብጻባት ብተወሳኺ ይጠቕሱ። ኣብ መወዳእታ 2019 ዝተኸስተን ገና ዘይተገተአን ለበዳ ኮሮና ቫይረስ ብደረጃ ዓለም ኣስታት 138 ሚልዮን ሰባት ክለክፍ እንከሎ ኣስታት 3 ሚልዮን ድማ ቀዚፉሎም። ዜና ተፈጺሙ ኣሎ። ብምክትታልኩም ክብረት ይሃበልና። ብሩኽ ለይቲ።